ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ዙር ኣልጀርያ 2025 ካልኣይ መድረኽ። ኣቐዲምና ከም ዝሓበርናዮ፣ ኣብ ዙር ኣልጀርያ ካልኣይ መድረኽ ሚልክያስ ማእከለ ኣብ ቅጽበታዊ ውድድር ካልኣይ ደረጃ ሒዙ ከም ዛዝም ገሊጽና ነይርና። ሙሉእ ጸብጻብ ከኣ ሕጂ ክነቕርበልኩም። ኣብቲ 145 ኪሎ ሜትር ንውሓት ዝነበሮ ውድድር፣ ብዘይካቶም ውድድር ክዛዘም 10 ኪሎ ሜትር ክተርፎ ናይ መውረእቲ ሓደጋ ዘጋጠሞም ኑር ኣሕመድን ናኦድን ካልኦት ኩሎም ተቐዳደምቲ ብተመሳሳሊ ግዜ ናይ ዓባይ ጉጅለ እዮም ዛዚሞም። ዳንኤል ፍጹም ሻውዓይ ደረጃ ሒዙ ምስ ቀዳሞት 10 ብሉጻት ሄብሮን ብርሃን መበል 23፣ ኣኽሊል ኣተሽ መበል 33፣ መውደቕቲ ዘጋጠሞም ኑር ኣሕመድን ናኦድን ከኣ መበል 80ን 81 ደረጃ ሒዞም ውድድሮም ዛዚሞም። ኣብ ሓፈሻዊ ድምር ግዜ ያሲን ሓምዛ ንውድድሩ ብ6 ሰዓትን 20 ደቂቕን 4 ካልኢትን ሰዓት ብምዝዛም ንብጫ ማልያ ብዕዝባኑ ክዕቅባ ከሎ፣ ሚልክያስ ማእከለ ኣብ ተመሳሳሊ ግዜ ካልኣይ ደረጃ ሒዙ ይርከብ። ኣብ ጻዕዳ ማልያ ብሉጽ መንእሰይ ኣባል ሃገራዊት ጋንታ ኤርትራ ሚልክያስ ማእከለ ንውድድሩ ብ6 ሰዓትን 20 ደቂቕን 4 ካልኢትን ሰዓት ብምዝዛም ክዕቅባ ከሎ፣ ዳንኤል ፍጹም ከኣ ኣብ ተመሳሳሊ ግዜ ሳልሳይ ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ማልያ ኣባል ሃገራዊት ጋንታ ኤርትራ ሄብሮን ብርሃነ ብ17 ነጥቢ ነታ ማልያ ዝውንና ማልያ ክዕቅባ ከሎ፣ ኣልጀርያዊ ናሲም ሳይድን ቤልጂማዊ ጎረጎር ከማራን ብማዕረ 12 ነጥቢ ካልኣይን ሳልሳይን ደረጃ ሒዞም ይስዕብዎ። ኣብ ናይ ነጥቢ ቀጠልያ ማልያ ያሲን ሓምዛ ብ24 ነጥቢ ቀዳማይ ኮይኑ ክመርሕ ከሎ፣ ሚልክያስ ማእከለን መሓመድ ናጂብን ኣስልን ከኣ ብ22ን 10ን ነጥቢ ካልኣይን ሳልሳይን ደረጃ ሒዞም ይኽተልዎ። ሃገራዊት ጋንታ ኤርትራ ኣብ ተካይዶ ዘላ ክልተ መድረኻት ብድምር ግዜ 19 ሰዓትን 12 ደቂቕን ዝበለጸት ጋንታ ኮይና ኣብ ምምራሕ ትርከብ። ብቤልጂማዊት ጋንታ ፍላንደርስ ኢጣልያዊት ክለብ ቴክኒፒስን ከኣ ካልኣይትን ሳልሰይትን ደረጃ ሒዘን ይስዕባኣ። ዙር ኣልጀርያ 2025 ጽባሕ ሰሉስ እውን 130 ኪሎ ሜትር ንውሓት ብዝሽፍን ሳልሳይ መድረኽ ቀጺሉ ክውዕል እዩ። ጽቡቕ ዕድል ሬድስ ካመልስ። ካብ ኣርእስታት ዙር ኣልጀርያ ከይወጻና ሓፈሻዊ ውጽኢት ሃገራዊት ጋንታ ኤርትራ ምስ ንርኢ፣ ትማሊ ካልኣይ መድረኽ ዘሰላሰለ ዙር ኣልጀርያ ብዓወት ሓብዛ ያሲን ካብ ጋንታ ጀነራል ፕሮ ቲም ዝተዛዘመ ውጽኢት ሃገራዊት ጋንታ ኤርትራ ድማ ሚልክያስ ማእከለ ካልኣይ ደረጃ ብምሓዝ ኣብ ፖዲዩም ክውድእ ከሎ፣ ናይ ብሉጽ መንእሰይ ድማ ዓቂባ ወጺኡ። ኣብ ናይ ነጥቢ ቀጠልያ ማልያ ከኣ 22 ነጥቢ ብምውላል ካብ መራሒ 2 ነጥቢ ጥራይ ድሒሩ ካልኣይ ደረጃ ይስራዕ። ኣብ ብጫ ማልያ ብተመሳሳሊ ግዜ ካልኣይ ደረጃ ይርከብ። ዳይሞን ፍጹም ብርሃን ሎሚ ሻውዓይ ደረጃ ብምሓዝ ምስ ብሉጽ 10 ናይ ጸወታ ኮይኑ ክዛዝም ከሎ፣ ኣብ ናይ ብሉጽ መንእሰይ ድማ ራብዓይ ደረጃ፣ ኣብ ናይ ቀጠልያ ማልያ ሻውዓይ፣ ኣብ ናይ ብጫ ማልያ ብተመሳሳሊ ግዜ ታሽዓይ ደረጃ ይርከብ። ሄብሮን ብርሃነ ሎሚ 25 ደረጃ ክሕዝ ከሎ፣ ናይ ኣንበሳ ዓቐብ ነጠብጣብ ማልያ ድማ ኣብ ቀዳማይ መድረኽ ድሕሪ ምሓዙ ሎሚ እውን ኣየድፈራን፣ 17 ነጥቢ ብምእካብ ወኒንዋ ይርከብ። ኣኽሊሉ ኣተሽም 33፣ ኑር ኣሕመድ ዓብደልዋሃብ 80፣ ናኦድ ብርሃነ 81 ደረጃ ብምሓዝ ስርሖም ዛዚሞም ብሰላም ዛዚሞም ኣለዉ። ኣብ ናይ ጋንታ ድማ ወትሩ ዕውቲ ሃገራዊት ጋንታ ኤርትራ ቀዳመይቲ ኮይና ትመርሕ ትርከብ። ሎሚ ድማ ሳልሳይ መድረኽ ኣብ ዝቕጽለሉ ንሃገራዊት ጋንታ ኤርትራ ሰናይ ምንዮትና ንገልጸላ። ናሆም ዘርኣይ ምስ ምኩራት ብቕዓቱ መስኪሩ። ዙር ኦማን 2025 ሎሚ ሳልሳይ መድረኹ ኣብ ዘእንግደሉ ተቐዳደምቲ ኣብ ተሪ ዓቐብ እዮም ውድድሮም ዛዚሞም። ኣብቲ ኣብ መንጎ ምኩራት ሓኾርቲ ዝተኻየደ ቅልስ ዳቪድ ገዱ ነቲ ውድድር ብ4 ሰዓትን 16 ደቂቕን 10 ካልኢትን ብምዝዛም ክዕወተሉ ከሎ፣ ኣዳም ያተስን ዳሜን ሁሶን ከኣ ብ6ን 12ን ተፈንቲቶም ካልኣይን ሳልሳይን ደረጃ ሒዞም ውድድሮም ዛዚሞም። ኣብዚ ዙር ዝሳተፉ ዘለዉ ኤርትራውያን ተቐዳደምቲ ናሆም ዘርኣይ እቲ ንፈለማ ግዜ ምስ ናይ ወርልድ ቱር ተቐዳደምቲ ዝዋዘ ዘሎ እዩ። ኣብዚ ናይ ሎሚ መድረኽ ምስቶም ክኢላታት ምኩራትን ተቐዳደምቲ ብቕዓቱ ኣንጸባሪቑ ካብ ዕዉት ዴቪድ ገዱ ብ33 ካልኢት ጥራይ ተፈንቲቱ መበል 12 ደረጃ ሒዙ ምስ ቀዳሞት 15 ብሉጻት ናይ GC ተቐዳደምቲ ውድድሩ ዛዚሙ። በዚ ናይ ሎሚ ውጽኢት ተሓጒሱ ናሆም ዘርኣይ ኣብ ናይ መንእሰያት ጻዕዳ ማልያ ብ26 ካልኢት ጥራይ ተፈንቲቱ ሓምሻይ ደረጃ ክስራዕ ከሎ፣ ኣብ ብጫ ማልያ ከኣ ብ44 ካልኢት ተበሊጹ 12 ደረጃ ሒዙ ይርከብ። ሄኖክ ሙሉብርሃን ኣብ ናይ ሎሚ መድረኽ ካብ ዕዉት ብ49 ካልኢታት ተፈንቲቱ መበል 21 ደረጃ ሒዙ ሕንጻጽ ክረግጽ ከሎ፣ መትከል ኢዮብ ከኣ መበል 47 ደረጃ ሒዙ ውድድሩ ዛዚሙ። መርሃዊ ቅዱስ ኣብቲ ብዕለት 2 የካቲት ኣብ ዝነበረ ጸወታ ኣብ ፈረንሳ ግራንድ ፕሪክስ ላማርሴ ብኸቢድ መውደቕቲ ካብ ጸወታ ንዝተወሰነ ግዜ ተኣልዩ ምህላዉ ጋንትኡ በርጎስ ሎሚ ገሊጻ ትርከብ። ምሕረት የውርደልካ ኣምላኽ መራ ጅግና። ሱፐር ቦል 2025፣ ፊላደልፊያ ኢግልስ ኣብ ሱፐር ቦል 59 ተዓዊታ። እዚ ዓውዲ ስፖርት ድማ ኣብ ኣሜሪካ እቲ ዝበዝሐ ትጽቢት ዝግበረሉ ጸወታ ኩዕሶ እግሪ ኣሜሪካ እዩ። ክለብ ፊላደልፊያ ኢግልስ ኣብ ዝሓለፈ ክልተ ዓመታት ኣከታቲላ ቻምፒየን ዝኾነት ክለብ ካንሳስ ሲቲ ቺፍስ ኣብ ኒው ኦርሊንስ ኣብ ዝተኻየደ ናይ መወዳእታ ጸወታ 40 ብ22 ስዒራታ። ብጃለን ሃርትስ እትምራሕ ክለብ ፊላደልፊያ ኢግልስ ኣብ ታሪኹ ንኻልኣይ ግዜ ዋንጫ ሱፐር ቦል ክትዓትር ክኢላ። ናይ ፊላደልፊያ ኢግልስ ኳርተር ባክ ጃለን ሃርትስ ናይ 2025 ሱፐር ቦውል MVP ተባሂሉ ተሸሊሙ። ጃለን ሃርት ሓያል ምክልኻል ዋንጫ ይዕወት ብምባል ድሕሪ ጸወታ ርእይቶ ሂቡ። ኣብ መዛዘሚ ጸወታ ኩዕሶ እግሪ ኣሜሪካ ሱፐር ቦውል ፕሬዚደንት ኣሜሪካ ዶናልድ ትራምፕ ዝተሳተፈ ኮይኑ ኣብቲ ጸወታ ዝተሳተፈ ፈላማይ ፕሬዚደንት ኣሜሪካ ኮይኑ። ሸሞንተ ግዜ ተዓዋቲ ባሎን ዲኦር ዝኾነ ሊዮነል መሲ ናይ ሕጂ ተዓዋቲ ባሎን ዲኦር ሮድሪን እውን ኣብቲ ፍጻመ ብምዕዳም ተረኺቦም ነይሮም። ካብ መሸጣ ትኬት ናይ ጸወታ ዳርጋ 100 ሚልዮን ዶላር ከም ዝተረኸበ ይግለጽ። ናይ ወጻኢ ዳኛ የድልየና ኣሎ። ፌነርባቸ። ቱርካዊት ክለብ ፌነርባቸ ኣብ ዝመጽእ ሰሙን ኣንጻር ጋላታሳራይ ተካይዶ ዓቢ ናይ ውሽጢ ሃገር ደርቢ ነቲ ጸወታ ዝመርሕ ናይ ወጻኢ ዳኛ ክኸውን ሓቲታ። ምክትል ፕሬዚደንት ፌነርባቸ ኣቹን ኢሊካሊ ንጋዜጠኛታት ኣብ ዝሃቦ መግለጺ ኣብ ዓለም ዝበለጸ ዳኛ ክሽየም ንጽውዕ ኢሉ። ከምኡ እውን ክለብ ጋላታሳራይ ድሕሪ 13 መዓልቲ ዝካየድ ዓቢ ናይ ደርቢ ጸወታ ኣንጻር ፌነርባቸ ናይ ወጻኢ ዳኛ ክኸውን ከም ትደሊ ገሊጻ። ፌነርባቸ ነዚ ሕቶ ዘቕረበት ትማሊ ምሸት ኣዳና ዴሚር ስፖር ኣንጻር ጋላታሳራይ ዘካየደቶ ግጥም ዘይፍትሓዊ ፍጹም ቅላዕ ስለ ዝተዋህበና ብምባል ነቲ ጸወታ ኣቋሪጾሞ ድሕሪ ምውጽኦም እዩ። ተጻወትቲ ክለብ ኣዳና ዴሚር ስፖር ጸወታ ኣቋሪጾም ዝወጹ ናይ ደያኑ ኮሚቴን ኣመሓዳሪ ኣካልን ተቃውሞም ብምግላጽ ካብ ናይ ትማሊ ጸወታ ከም ዝወጹ ሰበ ስልጣንታ ክለብ ገሊጾም። ኣሰልጣኒ ክለብ ጋላታሳራይ ኦካን ብሩክ ንጋንትኡ ዝተዋህበት ፍጹም ቅላዕ ጌጋ ውሳነ ምዃና ከም ዝኣምን ገሊጹ። ክለብ ጋላታሳራይ ሱፐር ሊግ ቱርኪ ብ57 ነጥቢ ክትመርሕ ከላ ፌነርባቸ ድማ ብ54 ነጥቢ ኣብ ካልኣይ ደረጃ ትርከብ። ኣብ መጨረሻ መቑሸሺ ስፖርት። ንተጻወትቲ ፍቀርቶምን ዝወርዶም ነቐፌታታት ይኹን ምፍርራሃት ብቲፎዞ ከምኡ እውን ኣሎ ብዝብል ዓምዲ ከነቕርበልኩም ኢና። ምሳና ጽንሑ። ሎሚ ትማሊ ኣረሲዑ ናይ ጽባሕካ ውድቀት ከየቀላጥፎ ጥንቅቕ በል ዝብል ኣበሃህላ የዘክረካ። ደገፍቲ ሃገራዊት ጋንታ እንግሊዝ ፍትውቲ ጋንታ ኩዕሶ እግሪ ክለብ ኣርሰናልን 41 ማልያ ወዲ 90 ደቂቕ ምጻወት ዴክላን ራይስ ንዝበሃል ስሩዕ ኣቋሙንኡ ግሩም መልክዑ ንዘለዎ ወዲ 26 ዓመት መንእሰይ ተጻዋታይ ናይታ ጋንታ ምልክዕቲ ሞዴል ስነ ጥበባዊት ኣብ ማሕበራዊ መራኸቢታት ብዙሕ ሰዓብቲ ዘለዋ ጓል ኣንስተይቲ ክምርዖን ነዛ ኣብ ስእሊ ንሪኣ ዘለና ኣደ ሓደ ወዱን ካብ ቤት ትምህርቲ ካልኣይ ደረጃ ጀሚራ ኣፍቃሪቱ ዝነበረት ላውረን ፍሬየር ክገድፋ ኣብ ዝተፈላለየ ኣጋጣሚታት ስእላ ሰኒዮም ኣብ ማሕበራዊ መራኸቢታት ሓሳባቶም ርእይቶምን ክህቡ ይረኣዩ እዮም። ንርእይቶታት ደገፍቱን ኣፍቀርቲ ኩዕሶ እግሪ ዘንበበን ዝሰምዐን ዲክላን ራይስ ግን ከምዚ ክብል እዩ መልሲ ሂቡ። ኣነን ላውረንን ካብ ካልኣይ ደረጃ ጀሚርና ኢና ብሓንሳብ ፍቕራዊ ህይወት ጀሚርና። ኣዝዩ ባህ ዝብል ናይ ንእስነት ፍቕሪ ድማ ኣሕሊፍና። ይዝከረኒ ብቲ እዋን እቲ ኣነ ብዙሕ ዝፍተው ቁመና ኣይነበረንን። ብዙሓት ድማ ብዙሕ ባህ ዘይብል ዝተፈላለዩ ርእይቶ ድማ ይህቡኒ ነይሮም። ብኣንጻሩ ላውረን ምስቲ ዝነበራ ማራኺ ወዛን ተባሃጊ ቁመናኣን ብርእይቶታት ናይ መማህርታን መተዓቢትናን ከይተዳህለት ኣባይ ዝነፍራ ፍቕሪ ኣጽኒዓ ክትከይድ እያ መሪጻ ብምባል ድማ ንሳ ምርጭኡ ምዃና ኣረዲኡ። ንሱ ከምዚ ክብል ርእይትኡ ይቕጽል። ንሳ ኣብዚ ሕጂ እዋን ብምኽንያት ወሊድ ካልእ ዝተፈላለየ ምኽንያታት ተኽሊ ሰውነታ ከምተን ነብሰን ዝሕልዋ ዘይክትከውን ትኽእል እያ። ብተወሳኺ ብዓይኒ ካልኦት እውን ደጋዊ ጽባቐኣ ዘይክፍተው ይኽእል እዩ። ላውረን ማለት ግን እምንቲ ሓቀኛ ውሽጣውን ደጋውን ኩለንትናኣ ዝፍቶ ስብእና ዘለዋ ጓል ኣንስተይቲ እያ ብምባል ብዙሓት ዘይተጸበይዎ መልሲ ሂቡ። ራይስ ብተወሳኺ ብርግጽ ደገፍተይ ኣብ ልዕሊ ውህብተይ ምርጫይን ዝተፈላለየ ሓሳብ ይህቡ እዮም። ክነግሮም ዝደሊ ነገር ግን ላውረን ማለት ንዓይ ምችእቲ፣ ኣድላይትን ኣገዳሲትን ፍስሃ ዝመልኦ ናብራ ክህልወኒ ዝገበረት ነዊሕ ግዜ ምሳይ ዝተጓዓዘት መኻፍልቲ ኩሉ ዓይነት ፍጻሜታት ህይወተይን እንኮ ምርጫይን እያ ብምባል ሓሳቡ ይዛዝም። ብቁጽሪ ዘይነዓቑ ፍሉጣት ስፖርታውያን ገንዘብ ምስ ረኸቡ ምስ ተመሳሳሊ ዝና ዘለወን ደቂ ኣንስትዮ ኣብ ፍቕሪ ክጽመዱ ይመርጹ እዮም። እዚ ምርጭኦም እዩ። ዴክላን ራይስ ግን ነታ ካብ ንእስነቱ እንከሎ ምስኡ ዝነበረት ኣብ ግዜ ጸገሙ ድሕሪት ከይበለት ላውረን መሪጹ። ፍቕርን ጽንዓትን ድማ ንብዙሓት ምሂሩ። ጥምጥም ናይ ቀደም ተጻወትቲ ኣብ ማስ ሜድያ ኣንደበታዊ ናይ ቃል ምልልስ። ማይካ ሪቻርድስ ናብ ጋሪ ኔቭል እናጠመተ ካባኻ ዝሓሽኩ ተጻዋታይ ምንባረይ ኣይተዋሓጠልካን እንድያ ጋሪ፣ ነዛ ሓቂ ግን እመነላ ኢኻ ክብል ማይክ ሪቻርድስ ንጋሪ ኔቭል ብነገር ክትኹትኾ ኣብ ዝጀመረሉ እዛ ሕቶ ብፍጹም ዘይትምልከቶ ሮይ ኪን ጽውግ ኢሉ ብፍጹም ንስኻ ካብ ጋሪ ኔቭል ክትበልጽ ኣይትኽእልን ክብል ጥብቅና ወዲ ጋንትኡ ነበር ብምቋም ኪን ነዛ ሕቶ ሕቶ የብላ ርእይቶ ዝኾነት ዘረብኡ ናብ ክትዖም ወስ የብልኩም። ብዘረባ ኪን ዘይተላህለ ኣባል 20 ዙርያ ቢግ ማይክ ከይኮርኤ ልሙድ ፍሽኽትኡ ሰኒዩ። ጋሪ ኔቭል ኣባል ናይ ሓንቲ ዓባይ ክለብ ምንባሩን ምስ ብሉጻት ተጻወትቲ ከም ዝተጻወተ ይፈልጥ እየ። እንተኾነ ግን ክንዝንግዖ ዘይብልካ ኣነ እውን ከም ሲብሪስኪን ዴቪድ ሶሜልን ዝኣመሰሉ ዓበይቲ ተጻወትቲ ተጻወትኩ ሰብ ምንባረይ ባይትረስዕ ክትብል ንሮይ ኪን ይሳፈየልኩም። ጽቡቕ ኣብነት ኣምጺእካ ብዘይስምዕ ቃና ክርትም ኢሉ ድሕሪ ምስሓቕ ጸይቂ ኪን ስማዕ ስማዕ ሲብሪስኪን ሶሚ ማይልን ንፉዓት ተጻወትቲ እዮም። ምሳኻ ስለ ዝተጻወቱ ድማ ካባይ ንላዕሊ ጽቡቕ ገይሮም ይፈልጡኻ ይኾኑ ዝብል ግምት ኣለኒ። እንተኾነ ነዛ ሕቶ ንዖም እናሓቶም ርግጸኛ ኮይነ እንታይ ከም ዝምልሱልካ ክነግረካ። መልሶም ምስ ናተይ ተመሳሳሊ እዩ ክብል ከቢድ ኢሞሽናል ኣንሰር ኣብ ልዕሊ ብራዘር ሪቻርድስ ኣውሪድሉ ንብለኩም። ኪን ዘ ቡልዶዘር ኦፍ ኤጎ። እግረ መንገዲ ያ ጀምዓ ሕልሚ ድያ ሃተፍተፍ እንድዒ ግን ባባ ኣንቸሎቲ ክበኪ ሓሊመ እሞ እንታይ ይመስለኩም? ግዲ ሲቲ ክሓልፉ እዮም። ኣበይ ኣለኻ ሕልሚ ትፈትሕ? ንብዓት ኣብ ሕልሚ እንታይ እዩ? ክቡራት ሰማዕትና፣ ንሕጂ ሒዝናልኩም ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።